ኣሰር ኮብ ኮን ፋሕ ኢሎም። እንካ፣ እንካ፣ መን እዩ ሽምካ? ሰላም፣ ከመይ ውዒልካ? ናይ ደሓን ድዩ ደኣ ሰብ ተኣኪቡ ጸኒሑ? ደሓን እዩ፣ ንእሽተይ ሓደጋ ኣጋጢሙ ጸኒሑ። እባ፣ እንታይ ትብል ኣታ? ደሓን እዩ፣ ቆልዓ እኮ እዩ ብሽክለታ ገይሩ እናኸደ ከሎሲ ፍሬኖ ተበቲኹ ናብ መኪና ኣትዩ። እውይ! ደሓን እዩ እኮ፣ ኣምላኽ ኣቕሊሉ ኣሎ። ዋ፣ ንዓባ ዘይከውን ኣይትዛረብ፣ ኣብ መኪና ኣትዩ ደኣ ከመይ ገይሩ እዩ ክድሕን? ኣንታ ሓወይ፣ ሕክምና ክወስዶ ከሎ እኮ ይሪኦም ኣለኹ። በጃኻ ኢለካ፣ ምስዚ ቁመትካ ዘለዓልዎ ኮይኑ ተሰሚዑካ ኣሎ እምበር፣ እዚ ሰብ እዚ ተሃስዩ ኣሎ። ኣሕ፣ ሓሊፋትኒ እዚኣ። ክህሉ ነይርኒ፣ ክህሉ ነይርኒ። ኣታ ተኾንካ ኣታ። ንሕማቕ ነገር ክትርእስ ክህሉ ነይርኒ ትብል? ኖ፣ ኖ፣ እንታይ ድዩ መሲልካ? ብዓይኒ ኢኻ ርኢኻ ትዛረቦን ካብ ሰብ ትሰምዖንሲ እፈላለ እዩ። ክስታይ እንዶ ንግበር። እዚኣ እንድያ እታ ሕክምና። ኣሎን ሞይቱን እቲ ቆልዓ ርኢናዮ ደይ ንመጽእ። ዋ፣ ኣታ ሓወይ፣ ኣነ ንኸምታት ዝኸውን ግዜ የብለይ። ዳሕራይ ግዜኻ ተጠቐመሉ። ግዜ ወርቂ። ግዜ ዒባ ዝበለካ ከሎ እንታይ ኢልካ? ሰዓት ከይኣኽለካ መን ሽምካ ሓወይ። ኣንታ ዝወዲ ጥዑይ ድዩ? ዘይሕማምካ ረስኒ? ዋ። ንምዃኑ ከምኡ ነይሩ ድዩ ወደይ? ምስዚ ቁመቱ ከልኪሎም ኣለዉ። ዝተላዕለ ኮይኑ ተሰሚዕዎ ኣሎ እምበር ኣየልዓልዎን። በዚኣ ሰብ ከይደ ክትረጋገጽ ኣለዋ እዛ ጉዳይ። ሰላም ዝሓፍተይ። በዚኣ ዶ ኮፍ ክብል? ዓርክኺ ኢኻ ትጽበይ ዘለኺ፣ ሓቀይ? እስኺ ትመስሊ ጽብቕቲ እስከ ጸብየኪ። እንዳ መን ዓንጃል በጃኺ ኢለኪ እዚ? ጓልሲ ክብርቲ እያ ኣለኪ ምሽ ተኽኢሉ ቅድመኺ ክመጽእ ነይርዎ። ካብ ተረፍኻ እስከ ደንጉየኪ። ጨምላቕ፣ ጨምላቕ በጃኺ ኢለኪ እዚ። ኣለኪ ምሽ ከምዚታት ኣይፈቱን እየ ኣነ። ከይትምርዐውዮ ዝሓፍተይ። እዚ እንድሕር ተመርዒኽዮ ኣብ እንዳ ሻሂ ክንዲ ዝደንጉየኪ ምሸት ሰዓት 2፣ ሰዓት 3 ናይ ለይቲ እንዳኣተወ ኣብ ዘይሕማምኪ ከብጽሓኪ እዩ። ሓንጎልክስ ፊዞ ክሰዶ እዩ። ጨምላቕ። ካብኡ ኸኣ ዝበዝሑ እዞም ናይ ሎሚ እኮ ዳርጋ እቲ ዓይኖምሲ ቬንቲሌተር እዩ። ኣብ ሓደ ይቀውምኒ። ንበልዮ። ይቕሬታ ዝሓወይ፣ ወዲ ዘይኮንኩስ መሓዛ እየ ዝጽበ ዘለኹ። እዋይ። እንታይ ትብሉ ጓለይ? ኣነ ኸኣ እንታይ ክገብር እየ በዚኣ መጽየሲ? ሕማቕ ርእየ እብለካ፣ ሕማቕ፣ ሕማቕ፣ ሕማቕ። ናይ ደሓን? እንታይ ርኢኻ ወደይ? ኣንቲ ቆልዓ እዩ። በዚ ናይ እንዳ በዛ ቁልቁል እንዳወረደ ከሎ እዛ እንዳ ሚካኤል ፍሬኖ ይብተኾን ትኽ ኢሉ ናብ በጣሕ። በስመ ኣብ ወወልድ ወመንፈስ ቅዱስ። እንታይ ትብል ኣታ? እዛ ዝብለኪ። ኣቤት እባ ክጽብቕ ተትርእዮ እቲ ቆልዓ። ዕምበባ ዝመስል ቆልዓ እዩ። እዚ ተዝዓቢ ነይሩ ኣነ ዝበለ ዶክተር ምኾነ ነይሩ። ክንደይ ምሁራት ክንደይ ሕሙማት ከኣ ምፈወሰ። እውይ መስኪናይ ቆልዓ ሕማቕ ረኺቡ። ዋ እቲ ቆልዓ ደኣ ይሰምዖ ይርእዮ። ሕማቕ ዝረኸቡሲ እቶም ወለዲ እዮም። ነቶም ስድራ ኣይኮነን ንዓይ ኣብ ውሽጠይ ዝስምዓኒ ዘሎ እኮ ባዕለይ እኮ እየ ዝፈልጦ። ሓቅኻ ዝስምዓካ እወ። እቲ ዝገርመኪ ኸስኪ እንታይ ኣዲኡሲ እዛ ፍሬኖ ጠርጢረያ ኣለኹ የዐርያ ኢላስ ክንደይ ግዜ እያ ሰልዲ ሂባቶ ኢሎምኺ ነቲ ቆልዓ። ቆልዓ ግን ምሕንሻሽ ለሚዱ ጸኒሑ። ዘዝተዋህቦ ገንዘብ ጌም ይጻወተሉ ነይሩ። ኣብ መወዳእታ ኸኣ ካብ ከምዚ የድሕነና በጣሕ ተጻዊታትሉ። ሓደራ ሓደራ ዝብለኪ እስኪ እንታይ የሕዋትኪ ቆልዑ እንድሕር ኣለዉኺ ከምዚ ኣነ ዘይበልኩኺ ማለት ተፈኖ ኢልኒ ከይበልኪ መዓድዮም ኢኺ። ጌም ምጽዋት ዋላ ንዓይኖም እውን ጽቡቕ ኣይኮነን። ሓቅኻ ጽቡቕ ኣለኻ። ጽቡቕ ኣለኹ እወ። እውይ ረኢ በሊ ረኢ በሊ ረኢ ረኢ። ብዛዕባ ቆልዑ ዘረባና ከይወዳእና ትሪኦ ኣለኺ እዚ ቆልዓ ኣፍጋኒስታን ዝወዓለ መስል ኩሉ ነብሱ ሓኻኺሙ። ኦኮኮኮኮኮኮኮ። እዚ እሞ ገለ ገለ ተባራቒ ረኺቡ ኣሎ። እወይ መነ ሽምኪ መጻኹ እስኪ እንታይ ሰላም ቶም ሓወይ። እዋይ ደሓን ድዩ ደኣ እዚ ቆልዓ? ደሓን እዩ። እንታይ ክድሕን ደኣ ኣይተበታቲኑ እንድዩ ዘሎ? ንጎርና እንዶ ግዳይ ማይ ዶ ጸባ ክጻወት ድዩ ዋላ ኩዕሶ ክጻወት ከሎ እዩ ሓተኽ ኢሉ? ደሓን እዩ እኮ እብለካ ኣለኹ ዝሓወይ። እሞ ክላባት ኣንገርጊሮም ኣለዉ። እዚ ቆልዓ ውዑይ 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 ድመስል ዘሎ ተባኢሱ ኣሎ። ጉሩብ ኮይኖም ፈጋዕ ኣቢሎም ኣለዉ። ኣታ ሓውና በጃኻ እስከ ግደፈና ካልና ኣኽለና ንስኻ ከኣኒ። ካብኡ ከኣሲ ዓጽሙ ተሰይሩ ክኸውን ይኽእል። እንታይ ዝኸውን ሻሂ ወዲ ሻሂ እዩ። መረቕ ወዲ መረቕ እዩ ክጽግነሉ ዝኽእል። ኡፍ፣ በጃኻ ግደፈና እስከ ንስኻ ካልና ኣኽለና። እንታይ ድዩ መሲልኩም? ብደምሳ ሎማዓንቲ መዓልቲ ቆልዑ ኣይኮነትን። እዚ ናትኩም ግዳይ ብህይወት ተሪፉ ኣሎ። ኣብዚ ዝረኣናዮ ሓደጋ ተስካሕክሕ እኳ ኢኻ። ክንዲ ዝወድኹም እዩ ዝኸውን። ካብዚ እባ ቁሩብ ፍርይ ይብል። በዛ እንዳ ሚካኤል ቁልቁል እንዳመጸ ከሎ፣ ፍሬኖ ይብተኾን፣ ትኽ ኢሉ ናብ በጣሕ ብርእሱ። እዚ ርእስና እንታይ ዓይነት ድምጺ እዩ ዘለዎ ተገሪመ፣ ሂም ኣይብልን። ዓባይ ሰበይቲ በዛ ሓልፋ ነይረን ነዛ ከባቢ ብኣውያት ንቕንቕ። ንዕነ ዘን ሓፍተይ፣ ዝሞተ ጸሎት እምበር ብኽያት ኣየድልዮን ኢለ ጋቢ ገይረሉ እብለኩም። 500 ብዛ ጅባይ ከኣ ነይረናኒ ሂበየን። ሎሚ ንግሆ ዲኻ ድበልካ? እወ፣ ሎሚ ንግሆ። ሰዓት ክንደይ ኣቢሉ ደኣ ኸውን? ኣሎራ ቅድሚ 2 ሰዓት ይኸውን ኣሎ። እቲ ኣውቲስታ ከተትርእይዎ፣ ረሃጽ ብረሃጽ እዩ ኮይኑ። ቅድሚ ሕጂ ርሂጹ ይፈልጥ ይመስለኒ፣ ክልተ ሻንኬሎ ድኸውን ረሃጽ እኳ ይውጽእ። ቅድሚ 2 ሰዓት ደኣ ኣበየናይ ከባቢ? ኣብዚኣ፣ እዛ መካበብያ። እቲ ቆልዓ ኸኣ ሞይቱ ኢልካ፣ ሓቀይ? ሞይቱ ምስኪናይ፣ ናትኩም ደኣ ብህይወት እንድዩ ተሪፉ ዘሎ። እቲ ዝኸፍአ እስኪ ሕጂ እንታይ እዩ? ሕማቕ ነገር እንድሕር ርኢኻ ዓመት ካብ ዓይንኻ ኣይወጽእን እዩ ኢሎሞ። ዓይንኻ ትውጻእ። ሓሳዊ። መን ሓሳዊ? መን ምዃነይ ኣይፈለጥኩምንን። ደሓር ዕረቑኒ፣ ዕረቑኒ ከይትብሉ። ኣጸቢቐ ፈሊጠካ ኣለኹ። ወሽላኽ ወኻርያ። እዚ ክትብሎ ዝጸናሕካ ቆልዓ ኸኣ እዚ እዩ። ኣጋጣሚ ፍሬኖ ተበቲኽዎ ምስ ሓንቲ ንእሽተይ ማኪና ተናጒጡ። እግዚኣብሄር ኣቕሊሉሉ ድማኒ ብኢዱን ብርእሱን ሓሊፉሉ። እንተ ንስኻ ግን ሓሳዊ ኣልዕል ኣቢልካ በጣሕ ጨፍሊቓቶ ዶ ርእሱ ተተኲሱ ኢልካ ደየለ ዘረባ ትዛረብ፣ ቀቲልካዮ ድማ ንርእስኻ ግበረልካ። ኣነ ደኣ እሞ ክህልወልኩም እደሊ፣ ወልፊ ተስካር ዶ ወልፊ ዓሱር ኣለኒ ሓሳዊ ትብሉኒ። ካብኡ ኸኣ ኢሎሙና እኳ እዮም። ኢሎሙና ኣይኮነን። ካበይ ድመጽኻ ነፋሒት ኢኻ ሓወይ ንስኻ? ሕጂ ሕጂ ዶ ኣይኮንካን ርእሱ ባዕለይ ኣልዒለዮ ጋቢ ከዲነዮ 500 ከፊለሉ ክትብል ጸኒሕካ? እቲ ዓሚ ዝሞተ ቆልዓ ዶ ከዲነዮ? ካብኡ ኸኣ ሞት ኣብ ሓደ ዶ ውዳእ እዩ? በስመ ኣብ ወወልድ ወመንፈስ ቅዱስ። በል ምሳሕ ማርያም ኢለልካ። ካብዛ ጥቓይ ረሓቐለይ ጥራይ። ንዓኹም ኢለ ዘይኮንኩ ነዚ ቆልዓ ክብል ክርሕቕ እየ። ተሃሪሙ ከሎ ሕማቕ ዘረባ እንድሕር ሰሚዑ ቃንዛ ክጅምሮ ክእል እዩ። ካብዚ ናትካ ሓሶት ድኸፍእ ቃንዛ የለን። ተኣለየለይ ጥራይ። በጃኻ ተኣለየለይ። ሙሉእ ዕድመይ ሓስየ ከምዚኣ ኣጋጢማትኒ ትፈልጥ ድያ? እንታይ እንታይ ድያ ሕልፈካ ሰብኣይ ቦርቴረ? እውይ፣ እውይ፣ እውይ! እዋ፣ ናይ ደሓን ዲኻ ዝሓወይ? ምስ በዓል ንስኺ ዶ ደሓን ኣሎ እዩ? ትሪኦ ኣለኻ እዚ? ብጀካ በለካ ለኽዓካ፣ ሃተውተው ሓሶት ምውቃዕ ተደይ ኮይኑ፣ ካልእ ዋላ ሓንቲ ዝፈልጦ ነገር የብሉን። ከመይ ገይሮም እዮም ዝጥምቱ እንደለዉ? ዓይንኹም ባበል እዮም በጃ ኺደኪ። ዋ፣ ሰባብ፣ ባዕልኻ በሎም ዝሓወይ። ኣነ እሞ ሕማቕ ከይትርኢ ኢለ እየ እምበር፣ ኣነ እንድሕር ተሲአ ዓይንኹም ዲኾንኩ ክብሎም ዓይኖም ኣውፂአ ኣብ ጅቦም ከእትወሎም እየ። ሕማቕ ክትርኢ ግን ኣይደለኹን ኣለኹ። ኦ፣ እዚኦም ገለ መረቕ ሰይጣን ሰትዮም መፂኦም ኣለዉ። እንታይ መረቕ ሰይጣን? ኣረቂ፣ ወረገ ክደነኒ እታ ሰበይቶም ኮይነ ረኣዮም ከይህሉ። ንዓ እስከ፣ ንዓ። ንዓይ ዲኹም ክመጻኩም? ኣብ ዘለኻዮ ኹን። ሰሚዕካ ኣለኻ? ብበለካ ለኽዐካ ህይወት ዝመርሕ ሰብ የለን። ተባህለ ተገብረ ድማ እንጀራ ኣይኮነካን። ካብ ኩሉ፣ ካብ ኩሉ፣ ኣብ ባይታ ደየለ፣ ደይተባህለ ደይተገብረ ኣልዕል ኣቢልካ ምዝራብ ብሕጊ የኽሰካ የእስረካ ምዃኑ ክትፈልጥ ኣለካ። ኖ፣ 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 ቤት ማእሰርቲ ሳይተስምዑኒ። እዞም ሓወይ ደሓን ኣፈይ ባዕለይ ክኣስራ እየ። እዚ ቆልዓ ኸኣ ምሉእ ምሕረት ግበረሉ ደሓን። ከይደ ኣለኹ።